زي راديو سمرت بحليوت زينان بحلن سمرت من إسيات إفتران دحنا تهاجر زفنونا راديو مدب كوينو عبسومون ثلاثة جزء مالت سولوس حموس قدام مربب حبريتها سمرت تدالي بزي كازي وتر قدام قب ساعة حموشت قب ساعة حموشتم فرق عند حرق أثري براديو ناوشت إفترا يفنو عزو السلام تانا يبتعكم زي خبركم تغاتاتل راديو سمرت نايلو معانت 16 ميازيا فنونا قدم مجمار زينا نسمعكم بقدام نتقن أرستا زينا بسم هاجر أقول جلوز بتسمع نوت كبك إذا حطيتوا أبالات 16 زريح كبير مقطعتي وريدوم كابس مراتب جيسومنا بيتبع عصو جلوز فتنو كلت أحوات كلعن حنت من إسيام مؤمن ولا هو أبستوها لبوتا رئيس كم استرقبه تفليتو ليبيا عسرتات إرتراوان كتملسيا تباهيلو زو خبركم سمعتنا أرسا زينا قصمع صنيحكم زرزراتو بسم هاجرا أقول جلوز بتسمع نوت كبك إذا حطيتوا أبالات 16 زريح كبير مقطعتي وريدوم بكل تناوي زي قرعيا كايدا سرعة إيساس تماريرم تقاومهم بسلما سلف زقولتو أبالات مبل 16 زريح هاجرا أقول جلوت بتسرعة حيال مقطعة خمس تبين لهم بيت حفظ زينا حبريتان إيرترا وسمرتني ديمقراطيا ولوتي أبدو أخلنا زينا أفليتو تم أبالات هاجرا أقول جلوت مدبروا تهدرا تعليم تتعصب بسمها هاجرا أقول جلوز بتسمع نوتي بكع سقاي من إسياد دوي بل زبلون كالوتن تابلاتات بمحازن سلما سلف بموتان تقاومهم كم زقولتو تزمت أنا زينا ينتصر سرعة تقدف دمانة تم تقاومهم زقولتو أولات كم من مرة أجيرو كاب سوانا منافا كم نافا دمانا بسوانا أجرو عزاه جبر مقطعات 5 بين لهم تفليت لهم كم متيتو بركز زبون من إسياد نغبيد حمام تقاليعم ترايزي كونك سامنا يموت زبط حكم زلون تقليتو توم بتزامادي بدحنا بوتهم زتملسون انت قونو بزوردم مقطعتي تماريرم نبعدم سوداني هادمو كم زلو بيت صحفه زيران حبريتان ايرتراو سمرتني ديمقراطيا ولوطي زسددلنا حبريتا يرد كاب اسمرا تبغي سومنا بإثيوبيا اخسغرو زفتنو كلت احوات كلعن حنت من اسيا مؤمن ولا هو ابستوها لبوتا ريسوم كم استرخبه تفليتو كمون اخبرت فزق استبهلت قول 25 عامه مؤمن ولا هو ابستوها لبوتا ريسوم باراوي تبلعي كم استرخبه منጭታት ገሊጾም منت نايزم نخلت اوارح دهايات فيهم زصنحو بعزيز حزن منقد زطفو ابالات حن سدرا بناي تمهرت تاسيرا نايقول 12 عامت قلعن ورقه منت امهم كفلت كم استقاله تحبريتا يرد راديو سمرت مقافلتنا يزخبيل حزن مقاننا تقصد نتوم قديات منقس سمايات كقبلهم سدرا بيت نايزم قديات صنعت كرخبو تقلت بوزح غزي ناب زيناو صبصبات اكو انت زيبتحو حيال ايرتراوين قول عندك انسين قداينا كمز امسل طفات يكون مهلاهم يفلت حزبي كامرتن ጭንቀትን ተበጊሱ ከምዝ አመሰለ ስጉምታት ይወስድ እንኳን ተሎ እዚ ካሞት ከተሃደም ናብ ዝገደ ደሞት ናይ ሞዳ ዓቅል ጽበታው ስጉምቲ ደው ክብል ይግባ ህዝቢ ኤርትራ በሐበሻ ብፍላይ ካቶም ናይ ምግባር ዓቅሚ ዘለዎም አካላት ካብ ሕልናው ዕርበቶም ተባራቢሮም ነዚ ነፍስ ወከፍ ኤርትራዊ ስድራ ዝገጥማ ዘሎ ፈተነ ዘዕርፍ ተባዕ ስጉምቲ ወሲዶም ነፍሰም ከቕስኑ ሃገሮም ከድሕኑ እዋናዊ መልሲ ዘድልዮ ከቢድ ብዶ ምዃኑ ክገንዘብዎ ይግባ ليبيا عسرتات إيرتراوان كتملسيا ليبيا إيرتراوان زركوهم كل تميتين 71 سدتنياتات ننام هاجرام كتملسهم مخانا أفليتا من قست ليبيا نام هاجرات أوروبا أن مسجرا ما أكراي بحد زحزهم لعلى 400 سدتنياتات كم زلوا بمقلات ذكر كوينو زم حجنا ناب عدم كسوقهم مخانو زتقسم زلوا كل تميتين 71 سدتنياتات دما أقدمهم أبكيدي زتونهم زخم زيلون كله أزيم بزحات إيرتراوان زركوهم ما شاع سدتنياتات أما أكراي بحري أمد حنت تأميدات ركب إيطاليا بسنك واحد سدتنياتات كبير كسراتات يقات ما خمزلو أماريرا بفلاي نتبحرنا سميتو سدتنياتات أما أكراي بحرنا يمدحن سرحيت كبير وطايتاتي حتى خمزلو تقيسان أبكال زينا مز واحد سدتنياتات هاجرات أفريقيا تتاحيزو كمالن كالو تهاجرات نزموتو أولات رفات قجلتات نبتات ستاقنا زي واحد سليبيان نأتو مزتفالالي قجلتات يتنبرو كيهلو هاجرات أوروبا زلو زقات يقلصان زخبركم سمعتنا زنايلهم مع زيننا أبزي فتسم زترفوا مدباتنا ختكاتاتلنا حلقكم سناي مكتتال
زرافل تخاناتك قدم جوازي حزبنا كملت وانا متي وان برهان حبوس ما يرح تدس ጉባኤ ስምረት ጉባኤ ውጽእ ህዝቢ ኤርትራ እዩ ጉባኤና ጉባኤ ስምረት መንእሰያት ኤርትራ ንድሕነት ሃገር እዩ ጉባኤ ስምረት ጽኑዕ መስመር ሓፋሽ ህዝቢ ኤርትራ እዩ በኽሩ ጉባኤ ስምረት ኣተማዕለያ ዘይብሉ ዝተኸፍሎ መስዋዕቲ ምእንቲ ናጽነት ኤርትራ ጉንበት 24 ክጅመር እዩ ህዝባዊ መስመር ስምረት መሰረት በኽሩ ጉባኤና እዩ زرافل تخاناتك قدم جوازي حزبنا كملت وانا متي وان برهان حبوس ما يرح تدس استمرك أفويتا مثل ديمقراطي كي ترقاقيت أبويتا تلايكا كي تتزارب أفكار حتي موسيقيكا هزبكم هزمة نبرقو بكبري سئينكا أنت هزبي مرمر مادر هزبتات نايتو أفويت بلو أنت هزبي كبار التنسيقهم زخون زلعالو أنت هزبي سوقاوي مسلاتك نمنتاي ترقيتو أنت هزبي رسخافني كمقود تركشم زعمتو أنت هزبي تبكس كابكون النت تمركز كاتر أمنت أنت هزبي متى يولد وطال كتورسو معرنت
رقاقيت أفايتها لايك أكيد تزارب أفكات حاتي موسيقيكا هزبكم هزب متن نبرقو بكبري سئينكا ديمقراسي تخبير راب هزبي انت خوينا نقستي ديمقراسي زودي كبري دفيعة لعلي حروي منقستي ديمقراسي بقات هزب متيا نهزبيا تقلقل ديمقراسي سنقات تمثل هزبي بمعريات تقدل ديمقراسي تمرت المغنيات تلب هزبي تدمه ديمقراسي كاب هزبي بهزبي نهزبيات سمع حبيرو عوتي مصبو درارو ترزكي بتحا مكرا هجي تقلاقل إريترا هزو مزكاون تريرو حارنت مصبو درارو ترزكي بتحا مكرا حربنا مرخاي نوينا بلد انتاي قريب انتاي كبلد تذكر لمين بس العالم سدت من اسي ولد إيرتران قالس سمرتن حربنا مرخاي نوينا بلد انتاي قريب انتاي كبلد تذكر لمين بس العالم حزب إيرترا كاب صبحنا صنت جميرو اتنا عمتات زتقالسلو علامات تشويو اب كند سلام رهوان وق انطفاتن رعدن فرحن مجويتن مأسرتن نقيسو لعلنا حقي بسنك قيدبت تخجوج الله قدفت أفيو هاجرن حزبنا بحسن بارنت كشوم متجددهم اتا أشحت من سياد خفلنا الله هاجر حق قلب خوينا
መጻወት ለዕሎት ሓለፍት መንግስትን ወታደራዊ ራእስታትን ክትከውን ግድነት ኮይኑ ህግደፋው ተሓሳስባ ዓብሊሉ ህዝባዊ ሓልየቱን ፍቅርን ጠፊኡ መንነትናን ክብርታትናን ተደፊሮም ባህልታትናን ልምድታትናን ክበርሱ ስውር ሸርሕርታት ተኻይዱም ኣብዚ ናይ 23 ዓመታት ባርነት ህግደፍ መንእሰይ ወለዶ ዘይወረዶ ኣደራዕ የለን ጉጅለ ህግደፍ ንጥፍኣት መንእሰይ ወለዶ ኢሉ ዝሃንደሶ ዘይቅዱስ ሃገራዊ ኣገልግሎት ኪነት ዕላምኡ ብምስፍሕፋሕ መንእሰይ ኤርትራ ንኸይመሃርን ከይመራመርን ከይሰርሕን ከይምዕብልን ካብኦ ሓሊፉን እትወዲ ሰብ ዓቕሚ ኣዳም ዝበፅሐ ዝፍጽሞ ንቡር ሓዳር ንኸይገብር ከም ጠለቤዱ ኣብ በረኻታት ኤርትራ መሓይር ከም ዝኣቱ ተገይሩ ኤርትራ መንእሰይ እቲ ኩሉ መንእሰይ ዓለምና ክረኽቦ ዝግብኦ መኣዲ ትምህርቲ ተነፊግዎ ጎበታት ጥራሕ ንኽፍሕር ዕጅው ኮይኑም ኣብዚ እውን ጠጠው ኣይበለን ጉጅለ ህግደፍ ከም ይለለ እዱግ ጸጊቦምን ነሳኪን መንእሰይ ኣብ ሃልሃልታ ውግእ ከቲቶም ግዳይ ስንክልና ናይ ሸሓት ህይወት መቕዘፍትን ኣውሪዶምሉ ሃገርን ህዝብን ተፈናቂሉ ጥራሕ ከይኣክል ኣብ ጽባሕ ምድምዳም ውግእ ኢቲ ኤርትራ መንእሰይ ኤርትራ ጠቕሊሉ ንስደት ከምርሕ ተገዲዱ መንእሰይ ሓይሊ ኣብ ምክልኻል ሃገር ዘርአየ ጀግንነት ተረሲዑ ሸኽሚ ሃገር ስንኩፍ ዕዋላ ወዘተ ዝብሉ ቅጽል ኣስማት ተዋሂቦሞ ንስደት ንኸጠፍኣሎም ክደፋፍእዎ መሪጾም ጉጅለ ህግደፍ ሃገር ብዘይ መንእሰይ ክነብረላ ጉጉይ ምርጫ ብምውሳዱ እነሆ ዛንፈትዋ ሃገር ዓዲ ኣረገውቲ ጥራሕ ኮይና ፍርቃ ኣካላት ኣለሚሱ ይርከብ ጉዳይ ስደት መንእሰይ ወለዶ መሰረታዊ ፍታሕ ክርከበሉ ዘለዎ ዓብ ሃገራዊ ቁስሊ እዩ መጀመርቱ እምበር መወደቱ ዘይፍለጥ ፍልሰት መንእሰያት ኤርትራ ነዛ ኤርትራ ንብላ ሃገርና ህላዊ ኣዝፈታትን ሓቂ ኮይኑሎም ብሰንኪ ዋሕዚ ስደት መንእሰያት ኤርትራ ሃገር ኣፍራይ ዘይብላ ፖለቲካውን ቁጠባን ማሕበራዊ መዳያት ኣለሚሳ ኣብ ኣፍ ደገ ጥፍኣት ትርከብ ሕሰምን መከራን መነባብሮ ህዝብና ዛይዱ ድራር ዕለት ሲኢኑ ኪኖ ምጥራዕ ዝሓለፈ ተስፋ ምቁራጽ ነጊሱ ጾምካ ምሕዳር ከም ንቡር ተወሲዱ ኣዴታትና ጉልባበን ክቐልዓ ተገዲደን እዚ ኩሉ መዓትን መከራን ብሰንኪ ጽዩን ምሕደራ ህግደፍ ዝኸተሎ ስደት መንእሰይ ሓይሊ እዩ መንእሰይ ዘይብላ ሃገር ከም ዓይኑ ዝዓወረ ሰብያ መንእሰይ ሓይሊ ኣፍራይ ምዃኑ ዘይርድኦ ጉጅለ ህግደፍ ካብ ዕለተ ናጽነት ጀሚሩን መንእሰይ ወለዶ ብኽፉእ ዓይኑ ክጥምቶ ጀሚሩ እከይ ሕልምታቱን ትግባር ከዓ መጽረይ መንእሰይ ወለዶ ዝኸውን ጎላጉል ሳዋ ኸጣጥሓሉ መደበ ኣብ ክሳውዲ መንእሰይ ወለዶ ሰፍ ዘይብላ ርዑት ባርነት ኣሸኪሙ ንወዲ ሰብ ብዘይግብኦ ዓይነት መቕጻዕቲ ከውርደሉ ጀሚሩ ሳዋ መጽነቲት መንእሰይ ወለዶ ኮይና ብርሃጽን ጉልበትን መንእሰይ ሓይሊ ሰዊዳ ብቐጻሊ ዘዝዓበየ ወዲ ኤርትራ ከም ዝራብዓ ርዑት ባርነት ትሰቕለሉላ እዚ እከይ ህንደሳ ባርነት ህግደፍ ኩሉ ኤርትራዊ በልማማ ንስደት ንኸምርሕ ኣገዲድዎም ቃልሲ ስምረት መንእሰያት ኤርትራን ድሕነት ሃገር ነዚ ስደት መንእሰያት ብኸመይ ይሪኦን መፍትሒኡ እንታይ ዝብሉ ሕቶታት ክለዓሉ እንብር እዩ ስምረት ክትምስረት ከላ ብዘይ ዕላማ ይተመስረተትን ክትፍጽሞ ዘለዋ ሓደ ዓብ ሃገራዊ ኣጀንዳ ሒዘያ ተበጊሳ ስምረስ ሱርበት ተኽለውጢ ክሳብ ዘይመጸ ሽግር መከራን ህዝብና ከም ዘይበቃ ዓዲዓ ትፈልጥ እያ ማዕረናቱ ስደት መንእሰይ ወለዶ ዝድምደም ሱርበት ተኽለውጢ ምዝመጽእ ጥራሕ ዝብል እምነት ስምረት እዩ ሱርበት ተኽለውጢ ግን ባዕሉ ክመጽእ ኣይክልን ብቐዳማይ ደረጃ ተሳትፎ ኩሉ መንእሰይ ወለዶ ኩሉ ይግባእ ስምረት መንእሰያት ኤርትራን ድሕነት ሃገር ስደት መፍትሒ ኮነን ኢሉ ብጽኑዕ ይኣምን ንስደት ኣብ ክንዲ ምምራሕ መሰረታዊ ለውጢ ከነምጽእ ኣእምሮ ድሉ ክንገብሮ ኣለና ንሕና መንእሰያት መሰረት ስደትና ምሕደራ ጉጅለ ህግደፍ እምበር ናይ ቁጠባ ሽግር ከም ዘይኮነ ንነፍስና ከነእምና ክሳብ ዘይከኣልና ዋሕዚ መንእሰያት ንስደት ክቕጽል እዩ ሎሚ ኣብ መደበር ስደተኛታት ዝረአ ዘሎ ሰካፍ ተርእየታት ንዕዘብ ኣለና ክሳብ 7 ዓመት ዝዕድሚኦም ትሕቲ ዕድመ ቆልዑ ብዘይ ስድራ በረኻታት ኣቋሪጾም ኣብ ዝመጽሉ ዘለዉ እዋን ንሕና መንእሰያት ነዚ ተርእየዚ ከነስተውዕለሉን መፍትሒ ኸነናድየሉን ይግባእ ከም መንእሰያት መጠን ነዚ ዝረአ ዘሎ ጥፍኣት ሓዋትና ደው ንምባል መሪሕ ተራ ምጽዋት ሃገራዊ ግዴታና እዩ
ስምረት መንእስያት ኤርትራ ንድሕነት ሃገር ዘይዋላውል ንጹር ዝኾነ ዕላማ ሒዛ ንድሕነት ሃገርና ያፈርክቡ ደወል ደው ኢላላ መንእሰይ ወለዶ ብግብሪ ምላሽ ክትበሉ ታሪኽ ይሓተካሎ ባርነት መልክዕ የብሉን ንስኻን ህዝብኻን ኣብ ባርነት ኢኻ ዘለኻ ብዘይ ሕጊ ብዘይ ፍቓድ ድሌትን ኣብ ሕቆ ህዝቢ ን23 ዓመታት ተወጢሑ ንዘሎ ዓማጺ ይኣክል ክትብሎ ሓይል ኣለካ ቃልሲ ስምረት ግልጽ እዩ ብልዕልና ሕጊ ዝግዛእ መንግስቲ ምትካል ካልእ ምስጢር የብሉን ህዝብን ሃገርን ካብ ጥፍኣት ክድሕና ኣለዎ ዝብል መጎተ ንጹር እምነት ስምረት እዩ ስቃይን መከራን ውግእን ስደትን ዝረኣየ መንእሰይ ሓርነት ብዘይ ዋጋ ክትመጽእ ከም ዘይትኽእል ምፍላጥ የድሊ ሰላም ብዋጋ ያትመጽእ ንስኻ መንእሰይ ወለዶ መሰልካን ክብረትካን ከተምልስ ነዚ ስምረት ኣልዒላቶ ዘላ ናይ ሱርበት ተኽለውጢ ወፈራ ተሳተፎ እዚ ጸሊም ምዕራፍ እዚ ንኽትፍጽሞ ብሓድነት ተጠሚርካ ኣብ ዳስ ስምረት ዓሲልካ መሰረታዊ ፍታሕ ከተምጽእ እጃም ካበርክት ሓርበኛታት ኣቦታትካን ኣያታትካን ዝፈጸሞ ጅግንነትን ቅያን ንምድጋም ሕልናኻ ከተበራብር እዋኑ ሕጂ እዩ መንእሰይ ወለዶ ምእንቲ ህዝብኻን ሃገርካን ብምቅላስ መራሕን ተመራሕን ክትከውን ስምረት ትጽዋዓካላ ነዛ ትሕበነላ ሃገር ብግብሪ ሓራ ካብ ዝወዲቓቶ ዘላ ኩነታት ህያው ክትገብራን ምእንቲ ሓድነት የድልየካሎ ዘየድልህልኽን ቆይቅና ወጊድካ እጃምካ ከተበርክት ተበገስ ኣብ ክንዲ እገለ እንታይ ገይሩ ምባል ኣነ እንታይ ገይረ ክንብል ይግባእ ኣብ ንኣሽቱ ኣበራት ከየት ኮርና ዝጽበይና ዘለዎ ዓበይቲ ብድሆታት ክገጥሞም ልቦና የድልየና ኣሎ እቲ ሓቂ ኣብ ልብና ኣሎ እቲ ሓይሊ እውን ኣብ ኢድና ኣሎ ጊላው ስርዓት ካብ ገጽ መሬት ክንጉሕፎ ዘኽእል ዓቕምን ኣእምሮን ኣለና ንጡፍ ውዳቤን መቕሓትን ናይ ጽባሕ ሓወትና መሰረት እዩ ስምረት ወጻእ ሓፋሽ መዕገቲ ክገብረሉ ኣለዎ ኢሉ ንቕድሚት ኣብ ትግስግሰሉ ዘላ እዋን ነብሲ ወከፍ መንእሰይ ብወገኑ ሃገራዊ ግቡእ ክገብር ይግባእ ስምረት መስረታ ህዝቢ ኤርትራ ብሓፈሻ መንእሰይ ወለዶ ከዓ ብፍላይ ስለ ዝኾነ ወጽሓ ህዝቢ መደምደምታ ክትገብረሉ ቆሪጻ ተላዒላላ መንእሰይ ወለዶ እስኪ ንነብስኻ ሕተት ክንደይ ስድራ ቤታቴን ብዘይ ወላድን ተሪፈን ክንደይ ለይለይ ዝብሉ መንእሰያት ኣብ ጎቦታት ሲናይን ማእከላይ ባሕርን ጠፊኦም ስቅያትን ግፋን በዚሑ ማይ መብራህቲ ባኒ ነበረያ ነበረ ኮይኑ ጭውያን ማእሰርትን ንቡር ኮይኑ እዚኣ ድያ እቶም ሰማዕታት ዘረከቡና ሃገር ንስኻ መንእሰይ ወለዶ ነዚ ወሪዱ ዘሎ ሽግር መዕገቲ ክትገብረሉ እንተኾንካ እዚ ስምረት ትኽተሎ ዘላ ንጹር ዝኾነ ፖለቲካዊ መስመር ክትክተሎ እንኮ ኣማራጺ እዩ ብተስፋ ምቑራጽ ዝመጽእ ዘይተደልየ ለውጢ ከይንቕበል ግብራዊ ስራሕ ክንሰርሕ ይግባኣና ኣብ ሓጺር ግዜ ኣብ ባይታ ብግብሪ ስራሕ ክሳብ ዘይሰራሕና ኩነታት ሃገርን ህዝብን ኣብ ዘይተደልየ ለውጢ ክወድቕ ይኽእል እዩ ህዝቢ ዝደልየ ዘሎ ሱርበት ተኽለውጢ ተሪፉ ካብ ቁጽጽር ህዝቢ ዝወጽእ ስኑዕ ለውጢ ከይመጽእ ንስኻ መንእሰይ ወለዶ ሓይልኻ ዋሃይድካ መሪሕ ተቓላሳይ ክትከውን ይግባኣካ ዓቕሊ ወዲ ሰብ ዓቕን እንዶብን ኣለዎ ዓቕሊ ህዝቢ ኤርትራ እውን ዶብ ኣለዎ ንስኻ መንእሰይ ወለዶ ሰሚርካን ሓርነትን ህዝብኻ ከተምጽእ ብተወፋይነት ብዘይ ምስራሕካ ክሳብ ሕጂ ዝወረደ ጉድኣት ዘክር ጽባሕ ንጎ እትሕበነሉ ስራሕ ንዓኻ እዩ ዝጽበ ዘሎም እቲ ስራሕ ድማ ምድሓን ህዝብን ሃገርን እዩ ስምረት መንእሰያት ኤርትራ ንድሕነት ሃገር ነዚ ጽንሓለይ ዘይበሃሎ ስራሕ ብልዑል ተገዳስነትን ስውጡም ውደባን ናብ መፈጸምቱ ንምብጻሕ ተበጊሳላ ስምረት ንኣብ ኩሉ ኹርናዓት ዓለም ዘለዎ ማእት መንእሰያት ናብ ሓደ ንጹር ናይ ቃልሲ መስመር ምምጻእ ኣናእስካ ክርአ ዘይብሉ ዓብ ስጉምቲ ንቕድሚት እዩ ክሳብ ሕጂ ብቐደም ተኸተል ዘሰላሰለቶም ዕማማት ዝመረጸቶ ናይ ቃልሲ ባይታን ትኽተሎ ዘላ ስልትን ናይ ቃልሲ ገባብን ድማ ዘይፈርሱ ዱልዱላት ዕርድታት ኮይኖም ኣለዉ ኣብ መደምደምታ ወርሒ 5 ናይዚ ዓመት እዚ ዝካየድ ቀዳማይ ጉባኤ ስምረት መንእሰያት ኤርትራ ንድሕነት ሃገር ነዚ ክሳብ ሕጂ ክካየድ ዝጸንሐ ቃልስን ክሳብ ሎሚ ዝተሓፍሰ ዓወታትን ናብቲ ዝለዓለ ጠርዞም ክድይቡ ኣብ ምድላዋት ድማ ትርከብ እቲ ሃገር ገዲፉ ናብ ዓዲ ጓና ዝውሕዝ ዘሎ መንእሰይ ኣንፈቱ ቀይሩ ንምድሓን ህዝብን ሃገርን ክጋየሉ ዘኽእሉ መድረኽ ተኸፊቱ ስለ ዘሎ ቃልሲ ኣንጻር ህግደፍ ጸብለልና በለይ መጽእ ስለ ዘሎ ሃየ መንእሰይ እንሆ ሜዳ እንሆ ፈረስ ስምረት መንእሰያት ኤርትራ ንድሕነት ሃገር
حربنا مرخاي نوينا بلي انت اي قريب انت اي كبلي يتذكر لمي بس كل عالم حربنا مرخاي نوينا بلي انت اي قريب انت اي كبلي يتذكر لمي نظام عشق ملس يا ولدتو تلبس نحكي أسرح أيوه مريت حملك نحكي أسرح أيوه مسألة حملك تزارت عشق ملس يا ولدتو تلبس نحكي أسرح أيوه مسألة حملك نحكي أسرح أيوه مريت دايما السي نعقان ديوم ما تنكب بالحربين يوه نبيت تسجرو ما عدهايو دايما السي نعقان ديوم ما تنكب بالحربين يوه نبيت تسجرو ما عدهايو تلبس نحكي أسرح أيوه مريت كاملك نحكي أسرح أيوه مريت كاملك بعلمك كريوه سوء حابوها قدم حريفه حديقون عقاق غيره وزنارو ركبو يقام بعلمك كريوه شوتي حبسها قدم حريفايا حديثان عقا مرخ وجدارة ركب بوتا ستار الدماء عشق تملس هي والنسو راك لبس نحكي أسرح يقوه مريت حملك نحكي أسرح يقوه مسألة حملك زارتك عشق تملس يا ولدتو تلبس نحكي أسرح يندو مريت حملك نحكي أسرح يبام مريت حملك نحكي أسرح يندو مريت حملك نحكي أسرح يبام مريت حملك نحكي أسرح يندو جرافل تخاناتك كدن زوفي خصبنا في ملك وانا متيو وان برهان حبوس نايرح حدث ጉባኤ ስምረት ጉባኤ ውጽእ ህዝቢ ኤርትራ እዩ ጉባኤና ጉባኤ ስምረት መንእሰያት ኤርትራ ንድሕነት ሃገር እዩ ጉባኤ ስምረት ጽኑዕ መስመር ሓፋሽ ህዝቢ ኤርትራ እዩ በኽሩ ጉባኤ ስምረት ኣብቲ ማዕለያ ዘይብሉ ዝተኸፍሎ መስዋዕቲ ምእንቲ ናጽነት ኤርትራ ጉንበት 24 ክጅመር እዩ ህዝባዊ መስመር ስምረት መሰረት በኽሩ ጉባኤና እዩ جرافل تخاناتك كدن زوفي خصبنا في ملك وانا متيو وان برهان حبوس نايرح حدث
باركس كبرات تخطاتلتي راديو سمرت نايلو معنتي فنونا بزتزازيملو بتمساسالي جيزي كساب نراخب سسناي بمناي بزخنسانا بت سلام حرنتنا نايقدني